عزيز سلامتنا تقبلوا فنوانات كاتاتلو خبرات عزبتنا نلوم حمس عيسان حد نبوت كلتشن عيسان شدشان تدالوا حد زناتات زلكم قريبا له مقتالكم بخبر عدم فلما كانت تاتو استراتيجيكاو شركنت حد زمسل اقلبو عبيت حيلتات عالمنا اب ايرترا كاب اديس ابابا 110 كيلومتر ابزلو الحقت اوتوبوس ملو سبات تچويم بايتو مصا ሶማሊያ ሃገራው ሰራዊት ሶማሊያ አፖለቲካው ጉዳያት ኢዶ ከየቱ አተሐሳሲቦ ወጥሪ አብ ካሪቢያን ነፈርቲ ድሮናት አሜሪካ አብ ጣቆባ ተራየን ኢራን ኢሳን ሽድሽ መረኸብ በመጻቦ ሄርሞስ ከም ዝሓለፋ ገሊጻ አሜሪካ ብ1996 ዘጋጠመ ክስተት ንራውል ካስትሮ ከሲሳ ኢራን ምስስአን አሜሪካን ዝኾነ ወታደራዊ ግጭት ምስጢራዊ አጽዋር ከም ዘዳለወት ተገሊጾ እዝን ካልእን በዝርዝር ሒሰብኩም ከረበ ክትካታተሉኒ በኹራ ዓደም አብርሖ መብራ ኤሽያ ሓደ ካብቶም ጸለውት ዝኾነ ሳውዝ ቻይና ሞርኒንግ ፖስት ዝተባለ ማዕከና ዜና ንስትራቴጂካዊ ሽርክነት ሓድሽ ዝመስል አቃልቦ ዓበይቲ ሓይልታት ዓለምና ኣብ ኤርትራ ዘቕረቦ ዝርዝራዊ ትንታነ ቻይና ኣብዚ መፋርቕ ዓመት 2026 ጥራይ ምስ ተበግሶ ጽርጋን ቅናትን ብዝተኣሳሰር መንገዲ ኣብ ኤርትራ ጸንሐ መጠን ወፍርን ጽምዶን ብ500% ከም ዘዕበየት ገሊጹ እቲ ካብ ዳርጋ ዘየለ ኣዝዩ ንኡስ ናብ ግዙፍ ዓቐን ወፍርን ጽምዶን ከም ዝደይበ ዝገለጸ ጸብጻብ ንኣፋዳን ዩኒቨርሲቲ ኣህጉራዊ ቤት ትምህርቲ ፋይናንስን ማእከል ቀጠልያ ልምዓትን ፋይናንስን ዘካየዶ መጽናዕት ተመርኪሱ ዝወፀ ዝርዝር ሓበሬታ ምዃኑ ገሊጹ ነቲ ተገጸ ሓፈሻዊ ጂኦፖለቲካዊ ውድድር ኣብ ቀይሕ ባሕሪ ዓመታት ቁጠባን ዝምድናን መጻን ኤርትራ ኣመልኪቱ ዝዝራዊ ትንተና ዝፈነወ ማዕከን ኣብ ትሕቲ ቻይናን ሩስያን ንኤርትራ ኣብ ኣፍሪቃ ብዘለዋ ስትራቴጂካዊ ኣቀማምጣ ጸጋታት ናይ መጓዓዝያ መስመርን ይምዝምዛ ኣብ ትሕቲ ዝብል ኣርእስቲ እዩ ነይሩ ንኤርትራ ተቐኒታቶ ዘላ ስትራቴጂካውን ነዊሕ ገማግም ቀይሕ ባሕርን መላግቦ ኣህጉራዊ መጓዓዝያ ሰሜንን ደቡብን ምዃኑ ዝገለጸ እቲ ጸብጻብ ኣብ ቀንዲ መስመር ንግዲ ባሕሪ ማሓንቆ ባቢኤል መንደብን እውን ብመንገዲ ደሴታት ራስ ዱሜራን ፔፐርን ኤርትራ ናይ ምቁጻር ኣጀታ ከም ዘለዋ ኣብ ኢንስቲትዩት ሆዲስን ዝቐረበ መጽናዕቲ ተመርኪሱ ተወኪሱ ገሊጹ ኣሎ ብተወሳኺ መራሒ ውድብ ባይቶና ሻዕብያ ኣብ መቐለ ምስጢራዊ ቤት ጽሕፈት ከም ዝኸፈተ ገሊጹ መራሒ ውድብ ባይቶና ትግራይ ኣቶ ክብሮም ብዛዕባ ህሉ ፖለቲካውን ጸጥታውን ኩነታት ትግራይ ኣመልኪቱ ንፋና ቴሌቪዥን ኣብ ዝሃቦ መብርሂ ሻዕብያ ኣብ መቐለ ምስጢራዊ ቤት ጽሕፈት ከም ዝኸፈተ ገሊጹ ኣቶ ክብሮም ወሲኹ ሻዕብያ ምስ ጽምዶ ብዝተኣሳስር ምኽንያት ብዘይከልካሊ ከም ድለየ ኣብ ትግራይ ይንቀሳቐስ ከም ዘሎ ገሊጹ እዚ ከምዚ ዓይነት ኣካይዳ ኣብ ትኽልል ንዘሎ ልዕልና ሕግን ጸጥታዊ ቁፅፅርን ኣብ ሕቶ ዝእቱ ጥራይ ዘይኮነስ ኣብ ህዝቢ ትግራይ ዓብዪ ስግኣት ዘይምርግኣን ክፈጥር ከም ዝኽእል ኣጠንቂቑ ብዘይካዚ ነቲ ክልል ትግራይ ንነዊሕ ዓመታት ክመርሕ ዝጸንሐ ውድብ ሕወሓት ብትሪ ነቒፉ ትውድብ ኣብ ዝሓለፉ ዓመታት ዝተኸተሎ ጉጉይ ፖሊሲ ውሳኔታትን ኣብ ልዕሊ ህዝቢ ትግራይ ማእርያ ዘይብሉ ስቃይ ዕንወትን ከም ዘስዓበ ኣቶ ክብሮም ከሲሱ ካብ ኣዲስ ኣበባ 110 ኪሎ ሜትር ኣብ ዘሎ ርሕቐት ኣውቶቡስ ሙሉእ ሰብ ተጨውዩ ኣብ መንጎ ፊችን ገብረ ጉራቻን ኣብ ዝርከብ ዓሊዶሮ ዕጡቓት ኣብ ልዕሊ ሓንቲ ስግረ ደባዊት ኣውቶቡስ ብዝፈጸሞ መጥቃዕቲ ኣብ ውሽጢ እቲ ኣውቶቡስ ዝነበሩ ኩሎም ተሳፈርቲ ከም ተጨውዩ ተሓቢሩ ኣብ ክልል ኦሮምያ ኣብ መንጎ ፍሬቸን ገብረ ጉራቻን ኣብ ጥቓ ከተማ ዓሊዶሮ ዕጡቓት ሓይልታት ኣብ ልዕሊ ኣውቶቡስ ተኹስ ብምኽፋት ነቶም ተሳፈርቲ ከም ጨወይዎም ተገሊጹ ኣብቲ መጥቃዕቲ ጎማታትን መሳያታት ናይቲ ኣውቶቡስ ብጥይት ከም ተሃርመን ኣብ እቲ መራሕ መኪና ድማ ከም ዝቆስለን ተገሊጹ እዚ ካብታ መንበር ፌደራል መንግስቲ ዝኾነት ኣዲስ ኣበባ 110 ኪሎ ሜትር ርሒቑ ኣብ ዝርከብ ቦታ እዩ ተፈጺሙ ዘሎ ኣብዚ ቦታ እዚ ብፍላይ ካብ ክልል ኣምሓራ ናብ ኣዲስ ኣበባ ዝኣትውን ዝወፁ ንጹሃት ገያሾ ብተደጋጋሚ ብዝተፈጸመ መልክዑ ብዝመስል ኣገባብ ጭውያ ምዝማትን ቅትለትን ከም ዝፍጸም ይግለጽ ይኹን እምበር እተን ብገንዘብ ህዝቢ ዝምወላን ብመንግስቲ ዝመሓደራ መራኸቢታት ብዙሓን እቲ ሃገር ግን ነዞም ንጹሃት ሰባት ድምፂ እኳ ኣይኮናን እየን ክሳብ ሕጂ ብዛዕባ እቲ ኣብ ልዕሊ ንጹሃት ሰባት ዝተፈጸመ መጥቃዕቲ ዝኾነ መንግስታዊ ሜድያ ይኹን ባዕሉ መንግስቲ ዝሃበ መግለጺ የለን ኢራን 26 መራኸብ ብመጻቦ ሄርሞስ ከም ዝሓለፋ ገሊጻ እስላማዊ ሓለዋ ሰውራ ኢራን ኣብ ዝሓለፉ 24 ሰዓታት 26 መራኸብ ኣብ ትሕቲ ቁጥጥር መጻቦ ሄርሞስ ከም ዝሓለፋ ኣፍሊጡ ብመሰረት ጸብጻብ ዘ ዋሽንግተን ታይምስ ዘነዳዲ ዝጸዓና ካልኦት ንግዳዊ መራኸብትን ብሓይልታት ኢራን ብዝተገበረሎም ዝተዋሃደ ናይ ጸጥታ ምትሕብባር እኔን በዚ መስመር ማይ ክዓልፋ ክኢለን ዘለዋ እሱ ግን ተወሲዱ ዘሎ ቴህራን ኣብ ልዕሊ እቲ ንዓለም ለኻዊ ነዳድን ንግድን ኣገዳሲ መስመር ዝኾነ ብስትራቴጂካዊ መጻበ ቁፅፅር ንምጽናዕን ጻዕርታት ኣብ እትቕጽለሉ ዘሎ እዋን እዩ ብፍላይ ምስቲ ኣሜሪካ መሻርክታን ዝሳተፋሉ ዘለዋ ግጭታት ዝተኣሳሰር ቀጻሊ ዞባዊ ወጥርን ገደባትን ኣብ ዝረኣየሉ ዘሎ እዋን እዩ መራኸብ ብሰላም ንምዕላፍ ምስ እስላማዊ ሓለዋ ሰውራ ኢራን ክወሃዳ ከም ዘለዎን ሰመዚ ኢራን የስምሩሉ ኣብ ዝቐረበ እዋን ዝተዘርግሑ ጸብጻባት ከም ዘመልክትዎ
أمتصابو زغبر منقصاص مرخم مستقادمو زنبره خناتات كنصاصر كلو عبي مغدال اريو እዚ ድማ ኣብ መስመር ማይ ልዑል ጽልዋ ዝሕድር ስጉምትታት ጸጥታን ጂኦፖለቲካዊ ወጥርን ኣጋጢሙ ከም ዘሎ ዘመልክት እዩ። ብተወሳኺ ኢራን መጻብኡ ሄርሙዝ ንምውሓስ ምስ ዑማን ክትሰማማዕ ትደሊ። ኢራን ምስ ዑማን ብምትሕብባር ኣብ መጻብኡ ሄርሙዝ ዘላቒ ጸጥታ ንምርጋጽ ዝዓለመ ኣብ ሓድሽ ስምምዕ ንምብጻሕ ትሰርሕ ከም ዘላ ኣፈኛ ሚኒስትር ጉዳያት ወጻኢ እታ ሃገር እስማዒል ባጋይ ገሊጹ። ባጋይ ንማዕከናት ዜና እታ ሃገር ኣብ ዝሃቦ ሓበሬታ ክልቲአን ሃገራት በቲ ንዓለም ለኸ ቀረብ ጸዓት ኣዝዩ ኣገዳሲ ዝኾነ ስትራቴጂካዊ መስመር ማይ ውዕስ ምዕላፍ ዘራግጽ ንምምዕባል ኣብ ቀጻሊ ምምኽኻር ከም ዘለዋ ገሊጹ። እሱጉምቲ ዝውሰድ ዘሎ ኣብቲ ንዓቢ ብጽዒት ንግዲ ነዳዲ ዓለም ኣገዳሲ መስመር ዝኾነ መጻብኦ ንመርከብ ዝጸሉ ዞባዊ ወጥሪ ምምዝባዕን ኣብ ዝረኣየሉ ዘሎ እዋን እዩ። ሰበስልጣን እቲ ዝቐረበ ኣገባብ ምርግጋእን ውሕስ ምጉዕዓዝ ንምምዕባል ምስ ካልኦት ተዋሳእቲ እቲ ዞባ ምውሃዝ ዘጠቓልል ክኸውን ከም ዝኽእል እዮም ዝገልጹ። እዚ ድማ ኢራንን ዑማንን ኣብቲ ከባቢ ጸጥተአን ንምሕላው ኣግራው ምንቅስቓስ መረኸም ንውሓስን ጸዓታት ይገብራ ከም ዘለዋ ዘግልሕ እዩ። ዋሽንተን ኣብ ልዕሊ እቲ ኮሚኒስት መሪሕነት እታ ደሴት እትገብሮ ዘላ ጸቕጢ ብምቕጻል ኣብ ጥቓ ገማግም ባሕሪ ኩባ ነፈትን ድሮናትን ስለያ ብምብራር መልእኽቲ ተዕልፍ ኣላ። ብሪጣንያዊ ኪላ ድሮን ዶክተር ስቲቭ ራይት ከም ዝገለጾ ኮኔልካ ዝተገብረ ክኸውን ይኽእል እዩ። ኣሜሪካ ኣብ ልዕሊ ኩባ ጸቕጢ ብምቕጻል ኣብ ሰማያት ዓንቲ ከም ዘለዋ ንጹር መልእኽቲ ንምሕላፍ ትገብሮ ከም ዘላ ሓቢሩ። ቢቢሲ ቬሪፋይ ካብ ፍላይት ራዳር 24 ዝተባሃለ ናይ በረራ ምክትታል መርበብ ሓበሬታ ዝረኸቦ መረዳእታ ከም ዘነጽሮ ካብ 11 ጉንቦት ጀሚሩ ብውሕዱ 5 ናይ ኣሜሪካ ሓይሊ ባሕሪ ናይ ስለያ ነፈርትን 3 ኪም ናይ ስለያ ድሮናትን ኣብ ውሽጢ ካሪቢያን ኣብ ጥቓ ኩባ ክንቀሳቐሳ ጸኒሐን ኣለዋ። ገሊአን ነፈርቲ ካብቲ ደሴት ክሳብ 80 ኪሎ ሜትር ዘቐርብ ርሕቐት ቀሪበን እየን። ወታደራዊ ነፈርቲ ኩሉ ግዜ ቦታአን ኣይስሕታን እንተኾነ ንገሊኡ ክፋል ናይቲ በረራ ጥራይ መለለይ ቦታአን ስለ ዘካፍላ እቲ ናይ በረራ ምክትታል ዳታ ብዛዕባ ኣሜሪካ ኣብ ጥቓ ኩባ እትገብር ዘላ ምንቅስቓስ ሙሉእ ስእሊ ክህብ ኣይክእልን እዩ። እዚ ስርሒታት ነፈርቲ ዝመጽእ ዘሎ ዋሽንተን ኣብ ልዕሊ እዛ ናይ ካሪቢያን ሃገር ናይ ዕፅዋ ነዳዲ ካብ እትገብር ጀሚሩ እዩ። ኣብዘን ዝሓለፈ ኣዋርሕ ኣብ መንጎ ኣሜሪካን ኩባን ዘሎ ወጥሪ ብሩኡይ ድሕሪ ምውሳኹ እዩ። ሃቫና ናብ ውሽጢ ኣሜሪካ መጥቃዕቲ ክትፍጽም ዝኽእላ ድሮናት ከም ዝዓደገት ብማዕከናት ዜና ኣክሲዮስ ዝተጠቕሰ ኮይኑ ሚኒስትር ጉዳያት ወጻኢ ኩባ ግን ሃገሩ ኣይትፈርሕን እያ ውግእ እውን ኣይትደልን ብምባል ምላሽ ሂቡ። ንዋሽንተን ድማ ወታደራዊ ጣልቃ ንምግባር ናይ ሓሶት ምስምስ ትፈጥር ኣላ ክብል ከሲሱ። ነዞም ክስታት እዚኦም ስዒቡ ጸሓፊ ጉዳያት ወጻኢ ኣሜሪካ ማርክ ሩቢዮ ብረቡዕ ምስ ህዝቢ ኩባ ሓድሽ ዝምድና ክህሉ ጻውዒት ኣቕሪቡ። ሩቢዮ ኩባ ካብ ኣሜሪካ ናጽነታ ዝረኸበትሉ መዓልቲ ምኽንያት ብምግባር ብቋንቋ እስፓኛ ንህዝብታ ደሴት ብቐጥታ ኣብ ዘመሓላልፎ መልእኽቲ ነቲ ኣብ ደሴት ዘሎ ክትግምቶ ዘጸግም መከራ ተሓታቲ እቲ ኮሚኒስት መሪሕነት እምበር እቲ ኣሜሪካ ዝገበረቶ ዕፅዋ ነዳዲ ከም ዘይኮነ ገሊጹ። ክኢላታት ንቢቢሲ ቬሪፋይ ከም ዝገለጽዎ ናይዞም በረራታት ስለያ ጉድ ባህር ዘነጽር ኣሜሪካ ነቲ ዕፅዋ ከተተግብር ኣብ ልዕሊ መንግስቲ ኩባ ጸቕጢ ክትፈጥርን ከምኡውን ከም ቬንዙዌላ ዝኣመሰላ ማሓዙታ ናብታ ደሴት ናይ ጸዓት ጽዕነታት ንምልኣኽ ዝገብርኦ ፈተናታት ንምዕጋድ ትደሊ ከም ዘላ እዩ። በዚ ምኽንያት ተፈጥረ ናይ ነዳዲ ቅልውላው ናብ ዓበይቲ ምቁራጽ ሓይሊ ኤሌክትሪክ መሪሕዋ ኣብ ኩባ ድማ ተቃውሞ ኣላዒሉሎ። ፕረዚደንት ዶናልድ ትራምፕ እውን ነቲ ኮሚኒስት ስርዓት ውዕል ክገብር ብርቱዕ ጸቕጢ ይገብረሉሎ ለቅዓምቲ ኣብ ቬንዙዌላ ዝገበረ ኢዱ ክእቱ ከም ዝኽእል እውን የፈራርሕ ኣሎ። ብተወሳኺ ኣሜሪካ መራሒ ኩባ ነበር ራውል ካስትሮ ኣብ 1996 ኣብ መንጎ ኩባን ፍሎሪዳን ክልተ ነፈርቲ ብምውዳቕ ዜጋታት ኣሜሪካ ብምቕታል ውዲድ ብምፍጻምን ካልእ ግበናት ከሲሱ። እቲ ብረቡዕ ዝተቓልዐ ጉዳይ ካስትሮን ካልኦት 5 ሰባትን ነታ ናይ ኩባ ኣሜሪካዊት ጉጅለ ብራዘርስ ቱ ዘ ሪስኪው ዝኾነት ነፋሪት ብምውዳቕ 3 ኣሜሪካውያን ዝርከቦም 4 ሰባት ብምማቶም ይኸስስ። ሕጂ ወዲ 94 ዝኾነ ካስትሮ ሽዑ ሓላፊ ዕጡቕ ሓይሊ እቲ ሃገር ኮይኑ ብሰንኪ ሓደጋ ኣህግራዊ ነቐፌታ ኣጋጢሞ ነይሩ። ኣሜሪካ ኣብ ልዕሊ ደሳዊት ምሕደራ ኩባ ዝያዳ ጸቕጢ ክትገብር ኣብ ትደልሉ ዘላ እዋን ፕረዚደንት ማጉኤል ዲያዝ ካነል ነቲ ክሲ ዝኾነ ሕጋዊ መሰረት ዘይብሉ ፖለቲካዊ ውሳነ ኢሉ ገሊጽዎ ኣሎ። ግዜያዊ ዋና ዓቃቢ ሕጊ ሚያሚ ኣብ ዝርከብ ፍሪዶም ታወር ኣብ ዝሃበ መግለጺ ኣሜሪካ ንካስትሮ ብዕንወት ነፈርቲ ከምኡውን ብሰንኪ ሞት 4 ሰባት ውልቃዊ ገመናት ቅትለትን ክትከሶ ምዃና ኣፍሊጡ። ኣሜሪካን ፕረዚደንት ትራምፕን ዜጋታቶም ኣይረስዑን ክብል እውን ገሊጹ። እቲ ክስታት ኣብ ቤት ፍርዲ ኣሜሪካ ክምጎት ኣለዎ። ገሊኦም ድማ ናብ ቤት ማእሰርቲ ዕድመ ልክዕ ክውሰድ ዘኽእል ተኽእሎታት ኣለዎ። እቲ ናይ ቅትለት ክስታት ነፍሲ ወከፍ ዝለዓለ ናይ ሞት ወይ ናይ ዕድመ ልክዕ ማእሰርቲ መቕጻዕቲ ኣለዎም። ክፍሊ ፍትሒ ዘቕረቦ ሓድሽ ክሲ
ንሓደ ኣገዳሲ ደሳዊ መሪሕነት ኩባ ዝዓለመ ኮይኑ ኣሜሪካ ብተሃገር ዘሎ ምሕደራዊ ሓደ ሰልፊ ርኡይ ፖለቲካዊ ቁጠባውን ጽገናታት ንምግባር ጸቕጢ ኣብ ትገብረሉ ዘሎ እዋን ዝመጽእ ዘሎ እዩ። ኣብ ዩኒቨርሲቲ ኣሜሪካ ክኢላ ፖለቲካዊ ላቲን ኣሜሪካ ዊልያም ሊዮግራንድ እቲ ስትራቴጂካዊ በብቕሩብ መንግስቲ ኩባ ኢዱ ክህብን ናብ ዘብተ ንክመጽእ ጸቕጢ ምውሳኽ ይመስለኒ ኢሉ ኣሜሪካ ኣብ ልዕልቲ ሃገር እገዳታት ናብ ኩባ ኣብ ዝኣቱ ነዳዲ እገዳ ብምግባራ ሕፅረት ኣገልግሎት መብራህትን ሕፅረት መግብን ኣስዒቡ እዩ። برابو صحافة قدات وصاي أمريكا مارك ريبيو نمعلت ناتنا تتهاجر أمريكتو أبزم محلالفو ملأختي بريزنت ترامب أمونغو أمريكان حداش كوبان حدش منقد يقرب هالو قبل قاليتو ريبيو نزيقاتات تادسيت أبزها بمقلتي بسراوي الزما حدر تباهي لزفلات تكال بقاندي تحتات نايتا هاجر كتيلاتو زلا مقورات إلكتريكن حصرت مقبن مخانو قاليتو دياز كانل ملأخت ريبيو ملاشيبو ني أمريكا بحاسوتن قبل الزبخوبا حباراو مقطعاتي بموسان كسيسو دياز كانل توساغي قبل الكاسترو زقرب زلو كسي نعشنات نايتي قبل الخبا استفصمه وتهدراوي ورار نممغناي يتقومو لكم زلو بمغلاط أمريكا أبزريا موضعتا نفاري زلو حقتات بمتمزاز كسيسو كوبا دما أوشت إماياتا بحقاو منقدي رئيس مكلغال كم استواسات قاليتو وتهدراو من إيران معكنا زينا روسيا أبزها بمغلاتي تيران مس أمريكان إسرائيل أبزق بزخوني هو وتهدراو قجت نمتقام زاقيت أوقع وق زي وعلو مستراوين زمناوين أطورات كم زدالوت تقاليتو إيران أوشت هاجر زفريتهم زاقيت جن زخونا أبعودو وق ومتقعت زي وعلو استراتيجيكو أطور كم زلوا تقاليتو أمريكا وتهدراو متقعتي انت مسريتا إيران ندحيت كم زي تبلن بحيال متقعت خم اتمكت اتمشي أتنكغ الله إيران أمكلا غال هاجر بقوع عقمي كم زلوا زخونا عينت حسرت أطور كم زي بلن تحابير الله إيران نينو تاصوار كم تملكت بنتصركوا تزيغلصت كيلاتات وتادراو غديات جن እዞም ዝስዕቡ ዝኾኑ ከም ዝኽእሉ ይግምቱ ሃይፐርሶኒክ ሚሳይላት ካብ ፍጥነት ድምፂ ብሓያል ኣጽፊ ዝቕልጥፍን ናይ ምክልኻል ስርዓት እስራኤልን ኣሜሪካን ሰጢቖም ክሓልፉ ዝኽእሉ ሚሳይላት ክኾኑ ከም ዝኽእሉ ይግምቱ ሓደሺ ናይ ኬሚካዘ ባዕላቶም ዝተኮሱ ድሮናትን ንናይ ነዊሕ ርሕቀት ዝጓዓዙ ራዳር ዝሕዞም ናይ ስለላ መጥቃዕቲ ድሮናትን ናይ ጻላእ ራዳራትን ድሮናትን ሚሳይላትን ጃም ብምግባር كنت زجبر زمناوي ناي تكنولوجي مسارحيتات أوش متفرسن كيح بحرن سرحيتات زكايدو زي قددو فتانات جلابون زمناوي توربي دوناتن عند علامات مجلسات سألاتا إسرائيلن أمريكان متقعد قدم مجمرهم كل تجزي 5 حسبون مجبر نمترجمن زعلميو تحبيتان معكنا زينا روسيا مهبو إيران مس موسكو زلوا جيوبوليتيكاو محزنت وتادراو متعجزن نمرأي استجبره استراتيجيكاو سجمتيو أما كلام برأزلو وتهدراو وطري لعلواي درجة عزو أبزلو اللوان تيران وتهدراو دلونتا بمرأي أبلعلي تتصررتا تساطي ختفتر تدلي بحفش از مجلتي إيران كساب حجي عالم زي فلتوتو وتهدراو مستراو خمزلوا بمحبار زخونه يخون قطاو متقعتي زباو خينات كم زبرابر نمجلا زتفنوا ملأختيو حتي بمغنات عد شحن 140 شموتن أسرات يفتح كم قبلش براو ودب استمززه قجل حتي زتا أساسر سمز فتحي بمغنيات بعد العيد على رحا أبا ورجا هوديدا معراب يمن شحن 140 شموتن أسرات مفتح مدبكم زلو قليتو بمسألة بحوت الزمحادرة مع كنازينا وتنخو فتحو توسين زلو بقع الزخون أسرات مغانم عابران لعلى 500 أسرات درونات أخم زوات استقلت صغينو تمترفو أسرات دما حقا وأقبابات وعسنتن قون المفتح ناي بحتي مسألة يزازم كم زلو عبيران إذا مفتاح أسرات بزعبا جبوت متن بز حزبي أبابيت مأسرتي هوديدا زلو أسرات حتوتات أبقي سلو خبل سبس أبيمن أونلاين حبر أبتحتو أوتتر حتي زركبو خبابيتات بزعبا زقبر زلو أسرارحا مأسرتي سكفتاتات كل عال جميل الله بايتو متسأ سوماليا هاقراو سرايت سوماليا أبوليتيكاو قدايات إيدو خيئتو كاب زخون حقا منقستاو سلطانو استمزازة والكسب تأزاز كي وسدن أتعساسيبو أزدما بعثة حمشة جنبت كل تشعين عيسان شدشان سلطانو زازمة بريزن سوماليا زمركت رؤي موكس مخانو اتي بيت مغري قاليتو بيت مغري متسأ سوماليا نت بريزنت مكلخان قبل على تقامتي زكايدو زلو سقمتتات كوينات بمغنان نتخونتات نهاجر كبيد حدقين يخبل أتنكغلو بيت مغري متسأ سوماليا نت بمينستر مكلخان هاجر زوات مغلتي سقاعت كوينات لو زغلطو نابتو قامتا أكلات أبالات تبيت مغري زقانا عتقانا بترخونينو تبيت مغري نعطوقات حالتا الصوماليا تصوعت بمغرب أبوليتيكا وكركل قللتنيت كخونو كم زقبان نتقوام كختلون نسيفيلات ككالخلون التحساسيبو بتوسغي أبالات أتا كاب حق منقستاو سلطانهم زبكة والكسبات زمت زخوني يغون زي حقاو تأزاز كنتزقو التحساسيبو
كبرات تعزبتنا نايلو منابر مدباتنا نزي مسل قطفون وانا ون حبايتا خطرهبو لايك شير كومنت سبسكرايب تقبرو بخبر عدم سسنايو